Eritrean Women's Association of North America. محبر دك أنستيو إريتراويان أب سمن أمريكا. جمعية المرأة الإريترية في أمريكا الشمالية. موجاد أنصار دك أنستيو زقنع عمت أب نفس وكف عمت كاب حدار إسران حمشتن كسب تحساس عسرت تذكروا زقني جلوباوي وفرائي. إذن عسر شجشته معلتات من التطاف صوتاوي سرزل وعمت بكل ملكعته نمقوام نيملع علم دمسي يحبر كم نيرتان دك أنسيو محبر وانا كرعتنا تسمعنا أبزاه قرام قصاص زي نساتف طايزي كونون لمن أسعات ببحادي دمسن كسمعا نتبابع. تعد حملة القضاء على العنف ضد المرأة مبادرة دولية تنظم سنويا خلال الفترة من 25 من نوفمبر إلى 10 من ديسمبر، وتهدف إلى توحيد الجهود والأصوات من مختلف دول العالم لمناهضة جميع أشكال العنف القائم على النوع الاجتماعي والقضاء عليه. وانطلاقا من مسؤوليتنا الإنسانية وانتماؤنا الوطني، نفخر بصفتنا إريتريين بمشاركة إيوانا جمعية المرأة الإريترية في شمال أمريكا في هذه الحركة العالمية التي تجسد التزام المجتمع الدولي بنشر العدالة والمساواة وتمكين المرأة في كل مكان. The elimination of violence against women is a global campaign observed annually from November 25th to December 10th. This 16-day period of activism unites voices across the world to confront and end gender-based violence in all its forms. As Eritreans, Iwana proudly participates in this international movement. سلام طبقات حواتي إرتراويان أمول عالم زلهم. أنا حفتخم نقحتي كب هاجر بلجم. عد ما استقبر لي بحواتنا أصلا من أمريكا زلواتك نستيو هوانا زبل المحبر بمخنيات عالم لخاوي وفري أنصار دك نستيو نيع عمز زقبر زلو بالسوشيال ميديا خوينو نحناون دك نستيو إرتراويان نذي أنصار عمز سكاي زلو وفري كنساتفو دو كنبلو كنقاومو دمصنا كنسمع قبونا ስለዝኾነ መጽ ያለኹ ማለት እዩ እቲ ዓይነታት ዓመጻት ብዝተፈላለዩ መንገዲ እንድና ንገልጾ መብዛሕትኡ ግዜ ዓመጽ ክንብሎ ከለና ንሕና ኣፍቲ ፆታዊ ዓመጽ ላይ ዝካየድ እንዲ ዝመስለና ግን እቲ ዓመጻት ኣንጻር ደቂ ኣንስትዮ ብዙሕ ጎኑ ክትገልጾ ትኽእል ኢኻ ንሱ ከም ስነ ኣእምራዊ ከም ምድሃል ክኸውን ይኽእል ብዘረባ ብምስትሕፋር ብባጫ ክኸውን ይኽእል ቁጠባዊ ዓመፅ እውን ኣሎ ንደቂ ኣንስትዮ ደይምትብባዕ ምስራሕ ክወፍራ ድዩ ክወፃ ክመሃራ ክኸውን ይኽእል ኣካላዊ ዓመፅ ከምቲ ንፈልጦ ማህረምቲ ክኸውን ይኽእል ከምቲ ፆታዊ ዓመፅ ክንበፀናሕና ክኸውን ይኽእል ዝተፈላለዩ ዓይነት ዓመፃት እዩ ዘሎ ስለዚ ነዚ ኩሉ ዓመፃት ኣብ ጎኒ ኣቐሚጥና ሓንቲ ጓል ኣንስተይቲ ከዓኒ ኣብ ተራ ኣብ ምህናፅ ሕብረተሰብ ዓብይ ግደ ስለ ዘለዋ ኣዶ ኮይና ሓፍቲ ኮይና በዓልቲ ቤት ኮይና ጓልና ኮይና ማለት እዩ ዓብይ ተራ ስለ ዘለዋ ኣብ ላዕሊ ክነምፅአን ክነተባብዐን እንከለና እቲ ውፅኢቱ ንኩላህና እዩ መክሰብ ሓንቲ ዓዲ እንድሕር ኣብቲ ሕብረተሰብ ክንምታይ ዓብይ ተራ ከም ዘሎ ኣብ ሕሉፍ ሂወትና ንፈልጦ ኢና ኣብ ዘለናዮ ሂወት እውን ንፈልጦ ኢና ንመፃኡ ከዓ ይርዳእና እዩ ስለዚ ከምኡ ካብ ኮነ እቲ ተራ ደቂ ኣንስትዮ ከየናኣስና ምትብዓን ክንሳተፍ ተኸይና ኣብ ማሕበራዊ ሚድያ ዘለዎን ተራ እውን ካብኡ ሰኒፉ ኣይተርፍን ስለዝኾነ ክነተባብዐን በዚ ኣጋጣሚ ይፅውዕ ማለት እዩ ኣብዚ ዓመት እዚኣ መብዛሕትኡ ግዜ ኣብዚ ሕብራት ዩኤን ንብሎም ወይ ከዓኒ ሕብራት መንግስታት ናይ ዓለምና ዝህቦ ቴማ ኣሎ ዓመት ንደቂ ኣንስትዮ ብዝምልከት ክኸውን ይኽእል ኣብዚ ዓመት እዚ ከዓኒ እንታይ ሂቦም ኣለዉ ንደቂ ኣንስትዮ ብፍላይ ኣብቲ ኣንፃር ዓመፅ እሞ ከዓ ኣብ ማሕበራዊ ሚድያ ደው ክብል እያ ዘለታ ቴማ ማለት እዩ ኣብዚኣ ከዓ ንሕና ከዓኒ ገለ ክንብል እቲ ዝርአ ዘሎ
ዓመፃታት ኣብ ማሕበራዊ ሚድያ ብፍላይ ንኣባና ዘተኮረ ደቂ ኣንስትዮ ኤርትራውያን ማለት እዩ ከም ኣብነት ክወሃብቲ ኮይኑ ክምህራ ዝወፃ ኣሕዋትና ኣለዋ ክምዕዳ ዝወፃ ኣሕዋትና ኣለዋ ገለ ትሕዝቶ ዘሎ ናተን ሒዘን ዝወፃ እውን ኣለዋ ነዚ እዚ ብኣወንታ ዝግለፅ ኮይኑ ገለ ከዓኒ ብዘይደለይኦ ኣጠቃቅማ ሚድያ ብሰኣን ምፍላጠን ነቲ ዘለወን ናተን ምስጢራት ድዩ ፅሑፋት ድዩ ስእለን ድዩ ገለ ተጠቂምካ ነቲ ምምዝማዝ ናይቲ ማሕበራዊ ሚድያ ብጌጋ ዝጥቀሙሉ ሰባት ስለ ዘለዉ ኣብዚ እንታይ ትዕዘብ እቲ ሰብ እተን ደቂ ኣንስትዮ ኣብ ተራ ክፃወተኦ ዝግበአን ኣብ ሕብረተሰበን ወፅአን ብቋንቋን ክኸውን ይኽእል ዝተፈላለዩ ቋንቋታት ክኸውን ይኽእል ክምህራ ክምዕዳ ከሳልያና ዝግበአን በቲ ዘሎ ፀቕጢ ፀርፊ ዘለፋ ምስትሕፋር ምውራድ ዘሎ ኣብቲ ማሕበራዊ ሚድያ ክፈርሓን ክደሃላን ትሪአን ብፍላይ ከዓ እተን ብዘይ ድሌተን ሰኣን ኣፍልጦ ስእለን ድዩ ፅሑፋተን ድዩ ምስጢራተን ድዩ ዝሃባ ደቂ ኣንስትዮ ከዓ እንታይ ትዕዘብ ምግላል ትዕዘብ ካብ ምግላል ሓሊፉ ከዓኒ እንድሕር በርቲዑ እቲ ዘለፋን ፀርፍን ውርደትን ከዓኒ ምፍርራሕ እውን ዘለዎ ኣብ ነፍሲ ምቕታል ከዓ ነፍሰን ዘጥፋ እውን ከም ዘለዋ ይሕበር እዩ ስለዚ እዚ ካብ ኮነ እዚ ኣዝዩ ኣሉታዊ ጎኒ ስጋዕ ሞት እንድሕር ዋጋ ደኽፍለና ኮይኑ ካልእ እውን ዘይረኣናዮ ዓብ ዋጋ ዘኽፍለና እንታይ ኣሎ ብዙሓት ሰብ ፀጋ ብትምህርቲ ሰብ ፀጋ ብልቦና ሰብ ፀጋ ሰብ ፍልጠት ኣሕዋት ኣለዋና እዚአን ኣሕዋትና እዚኣተን ኣይንሪአን ኢና ማሕበራዊ ሚድያ ትርአ ጓል የላ እንታይ ደኣ ፍልጠትካ ዓቕምካ ሒዝካ ኣብ ገዛኻ ተዓፂኻ ስቕ ወይ ከዓኒ የገልግላ እኳ እየን ግን ተዓፅየን ድሕሪ መጋረጃ ኮይንካ ኢኻ መብዛሕትኡ ግዜ ተገልግል ትገብሮ ዘለካ ኣበርክቶ ንደጊ ኣይወፅን እዩ ንምንታይ እቲ ዘሎ ማሕበራዊ ፀቕጢ ብሃይማኖት ክኾን ይኽእል ብባህሊ ዘሎ ፀቕጢ ክኾን በተሓሳስባ ገና እቲ ፀቕጢ ስለዘይገድፈካ ንዕኡ በዲህካ ኣብ ትወፀሉ እዋን ከዓ እቲ ማሕበራዊ ሚድያ እንድሕር ኣብኡ ኣብ ዘለዉ ኣሕዋትና ደቂ ኣንስትዮ ክኾኑ ይኽእሉ ደቂ ተባዕትዮ ክኾኑ ይኽእሉ ስኒ ኣብ ርእስኻ ዘለፋ ወቐሳ እንድሕር በርቲዑ ምስ ዘለካ ርእሰ ተኣማንነት ምጉዳል እንታይ ይኸውን እቲ ሰብ ይደሃል ካብ ነዚኣ ወፂአ ከካፍል ተዓፂ ኣብ ገዛ ይስቕ ክብል እዚኣ እንታይ ትብል ዘላ ትስቕ በል እያ ትመፅእ ዘላ ማለት እንድሕር ፅሙቕ ኣቢልናያ ስኒ ስቕ በላ ኣይትዛረባ ኣፍክ ንዕፀዋ እያ ትመፅእ ዘላ እዚኣ እውን ካልእ ዓባይ ዓመፅ እያ ኣፍካ ናይ ዘይምኽፋት ሓሳብካ ናይ ዘይምግላፅ ዘለካ ኣበርክቶ ወይ ትሕዝቶኻ ዘይምምሕልላፍ ናብ ዝመፅእ ዘሎ ወለዶታ ይኹን ዋላ ኣብቲ ዘሎ ወለዶ ስቕ በል እንድሕር ተባሂልካስ ገና እቲ ዓመፅ ብክብድ ዝበለ እዩ ዝኸውን ዘሎ ስለዚ ካብኡ ካብ ኮነ እቲ ዘሎ ማሕበራዊ ሚድያ ንጌጋ ንጥቀመሉ ዘለና ንጓል ኣንስተይቲ ኣፍ ንምዕፃው ሓሳባ ንዘይምግላፅ ጠጠው ኣብ ነብለሉ ዘለና ጠጠው ክነብሎ ብክብሪ ይሓተኩም እዚኣ ነይራ ሓሳበይ ይቐኒየለይ